ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ንክልተኣዊ ዞባውን ኩነታት ቀይሕ ባሕርን ብዝምልከት ኣብ መንጎ ሚኒስትራት ወጻኢ ኤርትራን የመንን ተገይሩ ዘሎ ርክብ፣ ኣብ ትግራይ ኣብ ግዜ ኲናት ንዝተፈጸመ ውዕላት ዘይንቀሳቐስ ንብረት ብዝምልከት ሓሊፉ ዘሎ ሓድሽ ሕጊ፣ ሕብረት ኤውሮጳ፣ ኣሜሪካን ሕብረት ኣፍሪቃን ብጉዳይ ሱዳንን ወጥሪ ሶማልን ኢትዮጵያን ኣውጺኦሞ ዘለዉ መግለጽን ኣቕሪቦሞ ዘለዉ ጻውዒትን፣ ኣብ ቻይና ኣጋጢሙ ዘሎ ሓደጋን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ካምፓላ ኡጋንዳ ኣብ ዝተቓንዐ መበል 19 ዋዕላ መራሕቲ ሻራ ዘይብለን ሃገራት ንናይ ኤርትራ ልኡኽ መሪሑ ዝተሳተፈ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ምስ ሚኒስተር ወጻኢ ጉዳያት የመን ኣሕመድ ቢን ሙባረክ ተራኺቡ ከም ዝተዘራረበ ተገሊጹ። ብወገን ማዕከናት ዜና የመን ተዘርጊሑ ኣብ ዘሎ ሓበሬታ፣ እቲ ንዓለም ለኻዊ ኣፍልጦ ዘለዎ መንግስቲ የመን ዝወከለ ሚኒስተር ወጻኢ ጉዳያት የመን ኣሕመድ ቢን ሙባረክ ምስ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብ ዝተራኸበሉ እዋን፣ ኣብ ዞባዊ ጉዳያትን ጉዳያት ቀይሕ ባሕርን ኣመልኪቶም ከም ዝተዛተዩ ተገሊጹ። ምስቲ ኣብ መንጎ እስራኤልን ሓማስን ዝካየድ ዘሎ ኲናት ብዝተሓሓዝ፣ ኣብ የመን ዝርከብ ዕጡቕ ጉጅለ ሑቲ ኣብ ቀይሕ ባሕሪ ንመራኽብ ንግዲ ምጥቃዕ ይቕጽለሉ ኣብ ዘሎ እዋን፣ እዞም ክልተ ሚኒስተራት ጉዳይ ቀይሕ ባሕሪ ኣልዒሎም ከም ዝዘተዩ እውን ተሓቢሩ ኣሎ። ከም ዝፍለጥ፣ ኤርትራን የመንን ካብተን ንቀይሕ ባሕሪ ዝዳወባ ቀንዲ ሃገራት ኮይነን፣ እቲ ኣብ ቀይሕ ባሕሪ ኣጋጢሙ ዘሎ ጸጥታዊ ስግኣታት ከኣ ብቐጥታ ካብ ዝጸልወን ሃገራት እየን። ሚኒስተር ወጻኢ ጉዳያት ኤርትራ ዑስማን ሳልሕን ሚኒስተር ወጻኢ ጉዳያት የመን ኣሕመድ ቢን ሙባረክን ኣብ ዝገበርዎ ዝርርብ፣ ክልተኣዊ ዝምድና ክልቲኣን ሃገራት ንምምሕያሽ ኣብ ዝሕግዙ መንገድታት ክዛተዩ እንከለዉ፣ ኣብ ኩነታት የመንን መስመር ቀይሕ ባሕርን ዝረአ ዘሎ ምዕባለታት፣ ከምኡውን ኣብ ወሽመጥ ቃዛ ዘሎ ኲናት ብዝምልከት ከም ዝተዘራረቡ እዩ ተሓቢሩ። ኣብቲ ዝርርብ ሚኒስተር ወጻኢ ጉዳያት የመን ኣሕመድ ቢን ሙባረክ፣ እስራኤል ኣብ ወሽመጥ ቃዛ ተካይዶ ዘላ ኲናት ጠጠው ንምባል ጸቕጢ ክግበር፣ ሰብኣዊ ሓገዝ ክኣቱ ክትፈቅድ፣ ብመሰረት ኣህጉራዊ ሕግታት እቲ ግጭት ነባሪ ሰላማዊ ፍታሕ ክርከበሉ ውሁድ ጻዕርታት ከም ዘድሊ ከም ዘስመረሉ እዩ ሓቢሩ። ብተወሳኺ ክልቲኦም ወገናት ኣብ የመን ዝካየድ ዘሎ ጻዕርታት ሰላምን ብሰንኪ ምልሻታት ሑቲ ኣብ ልዕሊ ንግዳውያን መራኽብ ዝገብርዎ ዘለዉ መጥቃዕትን ኣብ መስመር ቀይሕ ባሕሪ ኣጋጢሙ ዘሎ ናይ ጸጥታ ስግኣትን ንሃገራት እቲ ዞባ ክህልዎ ዝኽእል ጽልዋን ኣመልኪቶም ከም ዝዘተዩ ተገሊጹ ኣሎ። ኣብቲ ዘተ ናይዞም ክልተ ሚኒስተራት ወጻኢ ጉዳያት ብወገን ኤርትራ ቀዋሚት ልእኽቲ ኤርትራ ኣብ ውድብ ሕቡራት ሃገራት ሶፍያ ተስፋማርያም ክትርከብ እንከላ፣ ብወገን የመን ድማ ብጀካ ሚኒስተር ወጻኢ ጉዳያት የመን ኣሕመድ ቢን ሙባረክ፣ ልኡኽ የመን ኣብ ውድብ ሕቡራት ሃገራት መርዋን ንዕማን እውን ተረኺቡ ነይሩ። ኣብ ወሽመጥ ዓደንን ቀይሕ ባሕርን ሑቲ ዝፍጽሞ ዘሎ መጥቃዕትታት ከም ግብረ መልሲ ናይቲ ኣብ ቃዛ ዝካየድ ዘሎ ኲናት ምዃኑ እዩ ዝገልጽ። ኣብ መጀመርታ ናይዚ ወርሒ ግን ዓባይ ብሪጣንያን ኣሜሪካን ኣብ የመን ኣብ ልዕሊ ዝርከብ ዓሰርተታት ዕላማታት ሑቲ ደብዳብ ነፈርቲ ከካይዳ እንከለዋ፣ እቲ ጉጅለ ኣብ ማያት ንዝርከባ መራኽብ ዕላማ ከይገብር ደው ንምባል ዝዓለመ ምዃኑ እውን ክልቲኣን ሃገራት ገሊጸን ነይረን። ይኹን እምበር፣ ኣሜሪካ ነዚ ጉጅለ ደጊማ ግብረ ሽበራዊ ኢላ ክትሰምዮ ምዃና ድሕሪ ምግላጻ፣ ሑቲ ኣብ ወሽመጥ ዓደን ንእትርከብ መርከብ ኣሜሪካ ዕላማ ገይሮም ኣለዉ። ግዝያዊ ምምሕዳር ክልል ትግራይ ኣብ ወርሒ ሕዳር 2020 ኲናት ትግራይ ድሕሪ ምጅማሩ፣ ኣብ ዝሓለፉ 3 ዓመታት ኣብቲ ክልል ዝተኻየዱ ኩሎም ናይ ዘይንቀሳቐስ ንብረት ውዕላት ፍሩሳት እዮም ክብል ኣዊጁ። እዚ ግዝያዊ ምምሕዳር ክልል ትግራይ ዕላዊ ገይርዎ ዘሎ ኣዋጅ፣ ዋላ እውን ኣብ ምጅማር ሓድሽ ዓመት ኢትዮጵያ ተግባራዊ ኮይኑ እንተነበረ፣ ኣብዚ ወርሒ እዚ ግን ብዕሊ ተግባራዊ ክኸውን ጀሚሩ ምህላው እዩ ዝግለጽ። ነቲ ትግራይ ኣብ ኲናት ኣብ ዝነበረትሉ 2 ዓመታት፣ ከምኡ ድማ ድሕሪኡ ዝነበረ ዓመት ዝተገብረ ናይ ዘይንቀሳቐስ ንብረት ንግዲ ፍሩስ ዝገብር ኣዋጅ፣ ፕሬዝደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ፈሪሙሉ ኣሎ። ግዝያዊ ምምሕዳር ክልል ትግራይ ከምዚ ዓይነት ሕጊ ከተኣታቱ ዝተገደደ፣ ኣብ ሕዳር 2020 ኲናት ኣብ ትግራይ ካብ ዝጅምር ኣትሒዙ፣ ኣብ መቐለን ከባቢኣን ብኣማኢት ዝቑጸሩ መንበሪ ኣባይቲ ስለ ዝተሃንጸ ምዃኑ ዘ ሪፖርተር ትበሃል ናይ ኢትዮጵያ ማዕከን ሓቢራ ኣላ። እዚ ንዝነበረ ኩነታት ኣብ ረብሓኻ ኣውዒልካ ዝተገብረ ህንጸት ዘይሕጋዊ ብምባል ድማ፣ ግዝያዊ ምምሕዳር ክልል ትግራይ ኣብዘን ዝሓለፋ 3 ዓመታት ዝተገብረ ዝኾነ ናይ ዘይንቀሳቐስ ንብረት ውዕል ፍሩስ እዩ ክብል ኣዊጁ ኣሎ። ቤት ጽሕፈት መሬትን ዕደናን እቲ ክልል ድማ፣ እዚ መምርሒ ዕላዊ ካብ ዝኾነሉ እዋን ኣብዘን ዝሓለፋ 3 ዓመታት ዝተፈረመ ሰነድ ምስግጋር ዘይንቀሳቐስ ንብረት ከም ዘይቅበል እውን ተገሊጹ ኣሎ። እዚ ይኹን እምበር፣ እዚ ሕጊ ኣብ ርእሰ ከተማ እቲ ክልል ዝኾነት መቐለ ንዝተወሰኑ ህንጻታት ከም ዘየጠቓልል ተሓቢሩ ኣሎ። ሰበ ስልጣን ግዝያዊ ምምሕዳር ክልል ትግራይ ኣብ ግዜ ኲናት ኣብ ዘይንቀሳቐስ ንብረት፣ ብፍላይ ድማ ኣብ ህንጸት ኣባይትን መሬትን ዝነበረ ምጥፍፋእ ገደብ ክግበረሉን ልዕልና ሕጊ ክረጋገጽን ነዚ ከምዚ ዓይነት ሕጊ ከተኣታትዉ ከም ዝተገደዱ እዩ ዝግለጽ ዘሎ። ሕብረት ኤውሮጳ፣ ሕብረት ኣፍሪቃን ኣሜሪካን ኲናት ሱዳንን ወጥሪ ሶማልን ኢትዮጵያን ንምርግጋእ ቀርኒ ኣፍሪቃ ኣብ ሓደጋ ዘእተወ እዩ ኢሎም። ንሶም ወሲኾም ብሰንኪ ኣብ መንጎ ሶማሊላንድን ኢትዮጵያን ዝተፈረመ ስምምዕ ኣብ መንጎ ሶማልን ኢትዮጵያን ዝተፈጥረ ወጥሪ ከብቅዕ ጻውዒት ኣቕሪቦም። ድሕሪ ኣኼባ ኢጋድ ኣብ ካምፓላ ኡጋንዳ ዝተዛረቡ ወኪላት እዞም ኣካላት ወጥሪ ሶማልን ኢትዮጵያን ኲናት ሱዳንን ንምርግጋእ ቀርኒ ኣፍሪቃ ኣብ ሓደጋ ኣውዲቕዎ ኣሎ እዮም ኢሎም። ሕብረት ኣፍሪቃ፣ ሕብረት ኤውሮጳን ኣሜሪካን ውድብ ሕቡራት ሃገራትን ኲናት ሱዳን ን7 ሚልዮን ሰባት ብምዝንባል 19 ሚልዮን ቆልዑ ካብ ቤት ትምህርቲ ክበኹር ገይርዎም ኣሎ ኢሎም። ኣብ ቀርኒ ኣፍሪቃ ፍሉይ ልኡኽ ኣሜሪካ ማይክ ሃመር ኣብ ሱዳን ንሓድሕዶም ይዋግኡ ዘለዉ ጉጅለታት ነቲ ኣብ ትሕቲ ዓለም ለኻዊ ሕጊ ሰብኣውነት ዝተቐመጠ ግዴታታት ከኽብሩን ውግእ ጠጠው ንምባል ኣብ ቀረባ ዝኣተውዎ መብጽዓ ክፍጽሙን ጸዊዑ። ማይክ ሃመር ውግእ ጠጠው ከብልዎን ናይ ህዝቦም ድልየታት ከነማልእ ኢና ኢሎም ምስ ዝገለጽዎን ዝሰማማዕ ስጉምቲ ክወስዱ እዋኑ እውን እዩ ሕጂ ኢሉ። ወኪል ውድብ ሕቡራት ሃገራት ራምታነ ለማምራ ብቐረባ ክትትል ዝግበረሉ ተኹሲ ጠጠው ናይ ምባል ስምምዕ ቀዳማይ ስጉምቲ ክኸውን ኣለዎ ክብል እንከሎ፣ ድምፂ ብረት ስቕ ክብል ኣለዎ፣ እቲ ኲናት ንምርግጋእ እቲ ዞባን ልዕሊኡን ኣብ ሓደጋ ዘውድቕ እውን እዩ ኢሉ። ብሓሙስ መንግስቲ ሱዳን ኢጋድ ንሕሜቲ ናብ ዋዕልኡ ብምዕዳሙ ንልኡላውነት ሱዳን ጥሒሱ ክብል ብምኽሳስ ምስ ኢጋድ ዘለዎ ርክብ ጠጠው ኣቢልዎ እዩ። መራሒ ሓይልታት ቅልጡፍ ደገፍ ዝኾነ ጀነራል ሕሜቲ ኣብቲ ኣብ ካምፓላ ዝተኻየደ ኣኼባ ኢጋድ እኳ እንተተሳተፈ፣ ብዛዕባ እቲ መንግስቲ ሱዳን ዝወሰዶ ውሳነ ግን መልሲ ኣይሃበን። ኣብ ማእከላይ ቻይና ኣብ ዝርከብ መደቀሲ ተምሃሮ ኣብ ሓደ ቤት ትምህርቲ ባርዕ ሓዊ ተላዒሉ 13 ሰባት ከም ዝሞቱ መንግስታዊ ማዕከን ዜና እታ ሃገር ሽንህዋ ሓቢሩ። እቲ ባርዕ ትማሊ ዓርቢ ምሸት ኣብ ቻይና ኣውራጃ ሄናን ኣብ ዝርከብ ቤት ትምህርቲ ህጻናት እዩ ኣጋጢሙ። እዚ ብውልቀ ዝመሓደር ቤት ትምህርቲ ኣብ ዕድመ መዋእለ ህጻናትን መባእታ ደረጃን ንዝርከቡ ተምሃሮ ከም ዘገልግል ቻይና ደይሊ ሓቢሩ። ኣካያዲ ናይቲ ኣብ ጥቓ ከተማ ናንያንግ ዝርከብ ቤት ትምህርቲ ኣብ ትሕቲ ቀይዲ ኣትዩ ምርመራ ይካየደሉ ኣሎ። ካልእ ተወሳኺ ሰብ ኣብ ሆስፒታል ይሕከም ከም ዘሎን ኣብ ደሓን ኩነታት ምህላውን እውን ተፈሊጡ። ብዛዕባ መንነት እቶም ህይወቶም ዝሰኣኑን ጠንቂ እቲ ባርዕን ግን ብወግዒ ኣይተገልጸን። ሰራሕተኛታት መጥፋእቲ ሓዊ እቲ ሓበሬታ ምስ በጽሖም 1 ሰዓት ኣብ ዘይመልእ ግዜ በጺሖም ነቲ ባርዕ ከም ዘጥፍእዎ እውን ሽንህዋ ጸብጺቡ። ኣብ ቻይና ብሰንኪ ልሕሉሕ ምክትታል ደረጃታት ህንጻን ድሕነትን ሞት ዘስዕብ ባርዕ ሓዊ ልሙድ እዩ። ኣብ ወርሒ ሕዳር ኣብ ግዝኣት ሻንሲ ከተማ ሉልያንግ ኣብ ዝርከብ ህንጻ ኣብያተ ጽሕፈት ብዘጋጠመ ባርዕ 26 ሰባት ህይወቶም ስኢኖም ነይሮም እዮም። ኣብ ዝሓለፈ ወርሒ ሚያዝያ እውን ኣብ ቤጂን ኣብ ሓደ ሆስፒታል ብዘጋጠመ ባርዕ መብዛሕትኦም ተሓከምቲ ዝኾኑ ብውሕዱ 29 ሰባት ህይወቶም ስኢኖም ነይሮም። እቲ ክስተት ምስ ተመርመረ ድማ ምስቲ እቲ ጉዳይ ብዝተኣሳሰር 12 ሰባት ኣብ ትሕቲ ቀይዲ ፖሊስ ኣትዮም እዮም። እቲ ዘሕዝን ተንቀሳቓሲ ስእሊ ናይቲ ባርዕ ሰባት ካብ ሃልሃልታ ንምህዳም ካብ መስኮት ወጺኦም ናብ ኣሃዱታት መስተንፈሲ ኣየር ክድይቡ ዘርኢ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።